በብግዚኡ ንዝኽሰቱ ሕፅረታት ብውሽጣዊ ዓቕምኻ ምፍታሕ ሓደ ካብቲ በብኸባቢኡ ዝትግበር ዘሎ ዕማም እዩ። ኣብ ዞባ ጋሽ ባርካ ዝሰላሰል ዘሎ ዝተወሃሃደ ልምዓታዊ መደባት ብዝምልከት ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ከም ኣካል መደባት ልምዓትን መኸተን ካብ ከባቢ ዓደርደ ክሳብ ኣርባዕተ ዓሸር ኣብ ዘሎ ቀንዲ መስመርን ካልኦት መገብቲ ጽርግያታትን ኣድማዒ ጽገናዊ ስራሓት ይሰላሰል ኣሎ። እቲ ብኣላይነት እዚ ምዕራባዊ ግንባርን ሞያዊ መሪሕነት ኩባንያ ህንጻ ሰገንን ዝካየድ ዘሎ ስራሕ ቀንዲ ኣተኩርኡ ነቲ ብዝናብ ክራማት ተባህጊጉ ኣብ ኣስጋኢ ኩነታት ዝጸንሐ ቢንቶታት ብጋብዮንን ኮንክሪትን ምጽጋን፣ ምህናጽ መከላኸሊ መናድቕን ምትዕርራይ መተሓላለፊ ውሕጅን ዘጠቓልል ኮይኑ፣ ድሮ ኣብቲ ቀንዲ መስመር ዝጸንሐ ዓበይቲ ጸገማት ከም ዝተፈወሰ ኣብቲ ስራሕ ዝነጥፉ ዘለዉ ኣካላት ንኤሪና ሓቢሮም። እዚ ዕላማ ናይ ስራሕ ከዓ እቲ ጽርግያ ኩሉ ፍግሪ መሬት ተኸትሎ ዘሎ ናይ ውሕጅ መከላኸሊ ነቲ ጽርግያ ንምዕቃብ ወይ ድማ ንምህናጽ ማለት እዩ። ብኸምኡ መሰረት ከዓ ዳርጋ ሰለስተ መደባት ተዋሂብና ኣሎ። እቲ ሰለስተ መደባት ከዓ እቲ ሓደ ወዲእና ኣብቲ ካልኣይ ኣለና፣ ሳልሳይ እውን ክንቅጽሎ ኢና ማለት እዩ። ካብ ኣስታት 3 ወርሒ ከባቢ ሰሪሕና ኣለና። ካብ ብሪማ ታሕታይ ከባቢ ጀሚርና ንኣስታት ልዕሊ ወርሒ ዘስርሐ ሓደ ቢንቶ ዓቢ ኣገዳሲ ዝኾነ ሰሪሕና። ኣብ ውሽጢ ከተማ ኣቲና እውን ኣርባዕተ ቢንቶታት ምስ እዚ ዋርድያ ዝስራሕ ዘሎ ትሪእዎ ዘለኹም፣ ነዚ እውን ኣሰላሲልና ኣለና ክሳብ ሕጂ። እዚ ብልዑል ውህደትን ተሳታፍነትን ዝቃናዕ ዘሎ ዕማም ንዝፍጠሩ ጸገማትን ዝረኣዩ ሕጽረታትን ብውሽጣዊ ዓቕምኻን ጸጋታትካን ግብራዊ ፍታሕ ንምምጻእ ዝዓለመ ኮይኑ፣ ተሳተፍቲ ረብሕኡ ተገንዚቦም ንምዕዋቱ ብዘይተጉላባነት ይሰርሑ ምህላዎም ገሊጾም። ኩሉ ኣብ ጽርግያ ዝጸንሐ ጸገማት ቢንቶ ይኹን፣ ጋቡን ምምላእ ይኹን፣ ማሻታታ ይኹን፣ ዝኾነ ዓይነት ከይነዓቕና ብግቡእ እዚ የኽፊ እዩ፣ እዚ እውን ክጽብቕ ኣለዎ፣ እዚ እውን ኣድሊ ንስራሕ እንተልና ስጋዕ ሕጂ ኣብ ስራሕ ጽቡቕ ኣለና። እጃምና ስለ ዝኾነ ጥራሕ ኢና ነበርክት ዘለና። ካብ ካልእ ቦታ መጺኦም ክሰርሑልና ኣይክእሉን እዮም። ንሕና ስለ ዝኾንና ባዕልና ንባዕልና ነታ ሃገር ኣገልግሎትና ሂብና ባዕልና ንግልግለሉ። በቲ ስራሕ ብፍላይ ኣብ ቀንዲ መስመር ሃይኮታ ባረንቱ፣ ባረንቱ ኣቑርደትን ኣቑርደት ዓደርደን በብእዋኑ ኣብ ዓበይቲ ቢንቶታት ወሪዱ ዝጸንሐ ዕንወት ተጸጊኑ ንኣተኣማማኒ ኣገልግሎት ድሉው ኮይኑ ከም ዘሎ ተሓቢሮም። ነበርቲ ዝተፈላለያ ከባቢታት ብወገኖም እቲ ዕማም ኣብ ዕለታዊ መነባብሮኦም ንዘለዎ ዕዙዝ ኣበርክቶ ብምርዳእ ደገፎም ብግብሪ ንምግላጽ ተወዲቦም ኣብ ምጽጋን ብክራማት ዝተበላሸዉ ጽርግያታት ልዑል ኣበርክቶ ይገብሩ ከም ዘለዉ እቲ ዝረኸብናዮ ሓበሬታ ብተወሳኺ ኣመልኪቱ። ኣብ ዞባ ጋሽ ባርካ ከም ኣካል ናይቲ ብልዑል ናህሪ ተበጋጊሱ ዘሎ መደባት ልምዓትን መኸተን ብዘይካቲ ኣብ ምጽጋን ጽርግያታትን ቢንቶታትን ዘተኮረ ውሁድ ስራሕ ምድልዳል መሬት ሕርሻ ከምኡ እውን ምጽጋንን ምእታውን ምንጭታት ጽሩይ ዝስተ ማይ ቀዳምነት ተዋሂብዎ ብዝለዓለ ደረጃ ይስራሓሉ ኣሎ። ጽምብል ናጽነት ኤርትራ ኣብ ዝተፈላለያ ሃገራት ዓለም ገና ብልዑል ማዕረግ ይካየድ ኣሎ። ኣብ ዩጋንዳ፣ ኣንጎላ፣ ካናዳ፣ ጀርመን ከምኡውን ሂውስተን ንዝተኻየደ ጽምብል ሃብቶም ፍረዝጊ ዘወሃሃዶ ትሕዝቶ ኣሎ። ገረመስቀል ገረዝጊሄር ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣብ ካምፓላ ኡጋንዳ ዝተኻየደ ኣስታት 1000 ዜጋታት ዝተረኽብሉ ድሙቕ ጽምብል፣ ኤርትራውያን ኣብ ሃገሮምን ባህሎምን ዘለዎም ክብርን ፍቕርን ዘንጸባረቐ እዩ ነይሩ። ኣምባሳደር ኤርትራ ኣብ ኡጋንዳ ኣቶ መሓመድ ሱሌማን ኣብ ዘስምዖ ቃል፣ ልኡላውነት ሃገርና ንምውሓስን መደባት መኸተ ብምልኣት ንምዕዋትን ዝተኸፍለ ዋጋ ንትርጉም ናጽነት ሃገርና መሊሱ ርዝነት ከም ዝወሰኸሉ ብምጥቃስ፣ ኣብ ኡጋንዳ ዝነብሩ ዜጋታት ውዳቤታቶም ኣሕይሎም ሃገራዊ መደባት ንምዕዋት ኣበርክቶኦም ከዕዝዙ ኣዘኻኺሩ። ነበርቲ ሉዋንዳ ኣንጎላ ብ27 ጉንበት ብውዕዉዕ መንፈስ ኣብ ዘካየድዎ ጽምብል ድማ፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ሃገራውያን በዓላትና ክብርታትናን መንነትናን ዝንጸባረቐሉ ከም ዝኾነ ጠቒሱ፣ ብህዝብን መንግስትን ዝሰላሰል ዘሎ መደባት ልምዓት ዝምልከት መብርሂ ኣቕሪቡ። ብተመሳሳሊ ኣብ ዛምቢያ፣ ቦትስዋና፣ ዚምባብወን ስዋዚላንድን ዝነብሩ ዜጋታት ነታ ዕለት ብክብሪ ከም ዘበዓልዋ ካብ ኤምባሲ ኤርትራ ኣብ ሪፓብሊክ ደቡብ ኣፍሪቃ ዝበጽሓና ሓበሬታ ኣመልኪቱ። ብኻልእ ወገን ኣብ ከተማታት ዊኒፔግ፣ ማኒቶባ፣ ሃሚልተንን በርሊንግተንን ዝቕመጡ ዜጋታት ንዕለተ ናጽነት ሃገሮም ብርሃን ንደርማስ ምዕባለ ብዝብል ቴማ ብሓበን ዘኪሮማ። እዚ ከምዚ ኢሉ እንከሎ ኣብ በርሊን፣ ካስል፣ ማንሃይም፣ ሃምቡርግን ቢለፊልድን ጀርመን ዝነብሩ ዜጋታት ብቐንዱ ንህጻናት ብዘዘናግዕን ሃገራውን ሕብረተሰባውን ክብርታት ብዘውርስን ኣገባብ ከምኡውን ስፖርታውን ስነ ጥበባውን መሰናድኦታት ብዘጠቓልል መደባት በዓል ናጽነት ጸንቢሎም። ኣብ ሂውስተን ሕቡራት መንግስታት ኣሜሪካ ዝነብሩ ዜጋታት ዘካየድዎ ጽምብል ድማ ንሃገሮም ዘለዎም ፍቕርን ምስ ህዝቦም ዘለዎም ጥምረትን ዘርኣየ ኮይኑ ንብዙሕነትናን ኣብኡ ዘሎ ጽባቐን ብዘጉልሕ መደባት ማዕሪጉ ምንባሩ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣቲ ዓይነይ ብርከይ ሕልመይ ንጋደይን ሪመይ ንክብረይን ኣደይ ንዓደይን ሻንቂት ንቃንጃ። ይበሃለልክሎ ዓደየ ወለሎ እልል ይበሃለልክሎ ዓደየ ወለሎ ዋልታ ዝኾነልኪ ካብ ቃጣን ብላታን ልዕሊ ኣልማዝ ወርቂ ዝሓርያን ዝመርፃን ዘብልፃን ዘጊፃን ሓላል ንሓላሉ ከምቲ ልቢ ህፃን ደጋግመኪ ከም ጸሎት ከም ልሳን። ሚኒስትሪ ጥዕና ዜጋታት ጠንቅታት ሕማማት ብግቡእ ፈሊጦም ኣብ ምክልኻሎም ክነጥፉ ንዘካየዶ ጎስጓሳትን ውፅኢትን ንምግምጋም ብ29 30 ግንቦት ኣብ ጻዕዳ ክርስትያን ኣኼባ ቃኒዖም። ኣብቲ ካብ ኩለን ዞባታት ዝመጹ ሓለፍቲ ሓበሬታን ጎስጓስን ከምኡውን ሓለፍቲ ጨናፍር ናይቲ ሚኒስትሪ ዝተሳተፍዎ ገምጋም ሰብ ሞያ ጥዕና ክሳብ ታሕቲ ወሪዶም ኣፍልጦ ህዝቢ ኣብ ሕማማት ብሓፈሻ ተመሓላለፍቲ ሕማማት ድማ ብፍላይ ክብ ብምባል ኣብ ምክልኻሎም ብንቕሓት ክሳተፉ ዝተኻየደ ዕማም ውፅኢታዊ ምንባሩ ተሓቢሮም። ኣብ ሚኒስትሪ ጥዕና ዳይሬክተር ጨንፈር ሓበሬታን ጎስጓስን ኣቶ ገብረ ሚካኤል ተስፋዝጊ ኣብ ዘስምዐ መደረ ማዕረ ማዕረ እቲ ዝወሃብ ዘሎ ኣገልግሎት ህዝቢ ነቲ ዝዋደደሉ ዘሎ ትካላት ብግቡእ ይጥቀመሉ ስለ ዘሎ ዘተባብዕ ገስጋስ ይምዝገብ ከም ዘሎ ኣረዲዮም። ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ብወገኑ ክሳብ ደረጃ ዓዲ ጎስጎስቲ ብምውዳብ ክሰላሰል ዝጸንሐ ዕማም ዝያዳ ኣድማዕነት ንኽህልዎ ስልጠናታት ብምሃብ ብጽዑቕ ይስርሓሉ ከም ዘሎ ኣብሪሆም። ተሳተፍቲ ኣብ ዝሃብዎ ርእይቶ እቲ ኣኼባ ኣብ ዞባታት ዘለዉ ኣባላት ተመክሮ ንኽለዋወጡ ሓጋዚ ምንባሩ ጠቒሶም ንዝያዳ ውፅኢት መጎሳጎሲ ጽሑፋት ብብዝሒ ክዳሎን ክቐርብን ሓቲቶም። ህዝቢ ስሉጥን ጽፉፍን ኣገልግሎት ጥዕና ክረክብ ብዝተኻየደ ጻዕሪ ኣብ ኩሉ ከባቢታት ሃገር ትካላት ጥዕና ተዋዲደን ዝምስገን ኣገልግሎት ይህባ ኣለዋ። ኣብ ምንካይ ተርእዮ ሕማማትን ሞትን ዝምዝገብ ዘሎ ዓወታት ድማ ናይዚ መርኣያ እዩ። ኣብ ንኡስ ዞባ ሓጋዝ ኣብዚ ጽላት እዚ ንዝተጨበጠ ውፅኢት ብዝምልከት ወኪል ኤሪና ሰመረ ኢዮብ ንዝለኣኾ ጸብጻብ ኣዜብ ብርሃነ። ኣብ ንኡስ ዞባ ሓጋዝ ኣብ ምስፋሕ ኣገልግሎት ጥዕና ብዝተገብረ ወፍሪ 90 ሚእታዊት ካብ ነበርቲ ተጠቀምቲ ኣገልግሎት ጥዕና ኮይኖም ከም ዘለዉ ሓላፊ ሚኒስትሪ ጥዕና ኣብቲ ንኡስ ዞባ ኣቶ ገብረ መስቀል ገብረ ህይወት ገሊጹ። ብሓፈሻ ሓደ ኮማዊ ሆስፒታልን ሓሙሽተ መደብራት ጥዕናን ብምውዳዱ ቁጽሪ ሰብ ሞያ ጥዕና ድማ ካብ 2 ናብ 57 ብምዕባዩ ኩለን ምምሕዳራት ከባቢ እቲ ንኡስ ዞባ ዝምስገን ኣገልግሎት ጥዕና ይረኽባ ከም ዘለዋ ዝጠቐሰ ኣቶ ገብረ መስቀል ኣብ እዋን ጥንስን ሕርስን ከጋጥም ዝጸንሐ ሞት ኣዝዩ ከም ዘንቆልቆለ ኣብሪሁ። ብዛዕባ ኣገልግሎት ጥዕና ኣብቲ ህዝቢ ዳርጋ 90 ሚእታዊት በፂሑ እዩ እቲ ሽፋን። ምክንያቱ እንታይ እቲ ኣዳራሓ ኣብ ሓንቲ ዓዲ እያ ዘላትና 15 ኪሎ ሜትር። በቲ መለክዒ ናይ ጨንፈር ሚኒስትሪ ጥዕና ዞባ ይኹን ዋላ ብሃገራዊ ወላ ኣህጉራዊ መዐቀኒ ከዓኒ ልዕሊ ኣብ ውሽጢ 20 ኪሎ ሜትር ዝኣተወት ዓዲ ኣክሰስ ናይ ወይ ከዓ ቀረብ ናይ ጥዕና ኣለዋ ወይ ከዓ ኣገልግሎት ናይ ጥዕና ኣለዋ ስለ ዝበሃል ኣብዚ ንኡስ ዞባና ዝኾነት ዓዲ ካብ ትካል ጥዕና ርሒቓ ትፅገም ከባቢ የለን ማለት እዩ። ዝካየድ ጎስጓሳት እውን ኣብ ምግታእ ተርእዮ ተመሓላለፍቲ ሕማማት ዓቢ ኣስተዋፅኦ ይገብር ከም ዘሎ ጠቒሱ ድማ ሸፈነ ክታበት ህፃናት ርኡይ ዕቤት ከም ዘመዝገበ ኣነፂሩ። ብዛዕባ ናይ ክታበት ዝምልከት ኣብዚ ንኡስ ዞባና ዝኾነ ቆልዓ ከይተኸተበ ዝሓልፍ ከም ባህሊ ዋላ ማለት ኣብ ንኡስ ዞባና ጥራሕ ዘይኮነ ኣብ ኩሉ ሙሉእ ሃገር ክታበት ዘይትፈልጥ ኣደን ወዳ ምስ ተወለደ ክታበት ከም ዘድልዮ ዘይትርዳእ ኣደን የብልናን። ናይ ንኡስ ዞባና እንተ ደኣ ከይደ ከዓ 100 ካብ 100 ዘይተኸተቡ ቆልዓ የብልናን ኢለ ከዓ ነረጋግፅ ኣለና። ኣብ 2017 ኣብ ኮማዊ ሆስፒታል ሓጋዝ ዝተኣታተወ ኣገልግሎት ሕክምና ዓይኒ ኣብ ዕቤት ዝወሃብ ኣገልግሎት ጥዕና ዓቢ ተራ ከም እተጻወተ ነበርቲ ይሕብሩ። ኣብ ንኡስ ዞባታት ጎኘን ላዕላይ ጋሽን ዝካየድ ዘሎ ንጥፈታት ትምህርቲ ንዓበይቲ ጽቡቕ ውጽኢት ይርከቦ ከም ዘሎ ኣብቲ ንኡስ ዞባ ነቲ መደብ ዘካይዱ ዘለዉ ሓለፍቲ ሚኒስትሪ ትምህርቲ ገሊጾም። ኣብ ንኡስ ዞባ ላዕላይ ጋሽ ኣወሃሃዲ መደብ ትምህርቲ ንዓበይቲ መምህር ናትናኤል ዮናስ ብወገኑ፣ ኣብቲ ንኡስ ዞባ ኣብ 41 መምሃሪ ነቑጣታት ኣስታት 2400 ተምሃሮ ይሳተፉ ከም ዘለዉ፣ እዚ ኣተባባዒ ተሳታፍነት ድማ ውጽኢት ዝተኻየደ ጎስጓሳት ከም ዝኾነ ኣረዲኦም። ብተመሳሳሊ ኣብ ንኡስ ዞባ ጎኘ ኣብ 46 መምሃሪ ነቑጣታት 2775 ዜጋታት ተኻፈልቲ ናይቲ ዕድል ኮይኖም ምህላዎም፣ እንተኾነ ግን ልዕሊ 95 ሚእታዊት ደቂ ኣንስትዮ ብምዃነን ኣብ ደቂ ተባዕትዮ ዝካየድ ጎስጓሳት ክሕይል ከም ዘድሊ ኣብ ጨንፈር ሚኒስትሪ ትምህርቲ ኣረዲኦም። እቲ መደብ ኣብ ኩለን ምምሕዳራት ከባቢ ብምትእትታው ብዙሓት ናይ ትምህርቲ ግዜ ዝሓለፎም ዓበይቲ መሃይምነት ከጥፍኡ ከም ዝበቕዑ፣ ስለዚ ድማ ንምጥፍኡ ይስርሓሉ ከም ዘሎ እውን ገሊጾም።